ሰዳ ሰዳ ንግደት እንዳኸደ ጽላላ ገቲራ ሃንደበት ተራኺብና ሕምባሻ ሓዚላ ሰላም እንተበልኩ ክሰምዕ ልሳና ፍሽኽ እንዳበለት ክሳዳ ቁልዒፃ ጥሚታት እንኸይዳ ጎባዓይና ጌራ ከምዛ በርቂ ሰማይ ንልበይ ፈቂቓ ደስ ደስ ኢላትኒ ኣብ ደመይ ሰሪፃ ወሲዳቶ ኩሉ ንልበይ ዘሪፋ መዳርግ ተቓልቦ ፍሊት ቁመና ኣብየት ፀጉሪ ርእሲ ወሪዱ ዙባና ፈጣሪ ዝሃባ ዝዓደላ ማና ኣይረኣኹን ኣነስ ከምናታ ቁንጅና ናብ ዘላቶ ኸይደ ሓሳበይ ክነግራ ተቐቢላትኒ ኣሰንያ ፍሽኽታ ከምቲ ንቡር ጌረ ብስድራ ኽመጻ ሓሳባ ሂባትኒ ሓሳበይ ሰሚዓ ስድራይ ሰዲደዮም ምስ ስድራኣ ክገሉ ተረቢ ፀውዒለ ግዜ ምሕላፍ ኣብዩ ፍቒዶም ስድራኣ ትሚተይ ሰሚሩ ዳስና ምስ ተተኽለ ትብፅሕኻ ኮይኑ ወሓሰይ ተኺለ ሰዳ ሰዳ ኮይኑ ናይ መሓዙት ነገር ኮይኑዎ እንዶ ባህሊ መርዓት ክውድሳ ንዓይ ዝፀርፋኒ ወሲደይ ኣለኹ ተገዚመ ገዝሚ ወጋሕ ትበለይቲ ጓይላ ብዕምሩ ግዜና ኣኺሉ ንብር ንገብረሉ ኣብቲ ደርሆ ነቆ እዋን ናይ ወግሓታ ክብራ ሂባትኒ ፍቕሪ ጐላቢባ ኣግሂዳቶ ሕልመይ ከምታ ባህገይ ኮይና ፈሊምናዮ ፍቕሪ ቤት ሒማኣቲና ባሃግዮ መልክዕኺ ፍሽኽታኺ ፍቕሪ ፍቕሪ ሃጊቡ የምፅኣንሎ ናባኺ ስሒቡ ጐቲቱ ኣለኪ ሓደ ነገር ካብ ጽቡቕ ዝጸበቐ ኣብ ካልኦት ሄዋናት ፈጺሙ ዝየለ ጠባይክ እዩ ሰላመይ ካብ ኩሉ ዝሕር ንኻልኦት ኣብነት መምሃሪ ዝተፈጥረ ኡፍ እንደበለለይ ቅዱስ ጽዋእ ፍቕሪ ረጊኤ ክሓልፋ ነዚ ሓጻር ዕምሪ መሬት ክኾነልኪ ፈልሲ ባኹንን ኣግህድዮ ሕልመይ ኣብ ልበይ ብቖሊ ከምዛ ተኽሊ ወይኒ ብቑልኪ ክትፈሪ ውሉድኪ ክሓቁፍ ኣብ ውሽጠ ይሕደሪ ልብኺ ክፈትለይ ልዳትኪ ክሳገሮ ደጊም ሓደ ንኹን የብቅዕ ማዕዶ ማዕዶ እንካን ሃባን ይኹን ንቀባበል ክብሪ ባህገይ ባህግዮ ንመስርቶ ፍቕሪ ባህገይ ባህግዮ ንመስርቶ ፍቕሪ